سلام ኣብ ኩሉ ኩርናዓት ዓለም ትርከቡ ክቡራት ተኸታተልቲ መደብ ኢብ ቻነል ከመይ ቀኒኹም? ሎማዓንቲ ካብቲ ዝሓለፈ ክንከታተሎ ዝፀናሕና ፍልይ ዝበለ ብዛዕባ ቴብልስ ዝብል ኢና ክርኢ ከመይ ጌርና ቴብልስ ክንስእል ወይ ኢንሰርት ክንገብር ንኽእል ዝብል መበል 21 ክፋል ክንርኢ ኢና ብሓንሳብ ከታተል። ናይ ሎሚ ትምህርትና ብዛዕባ ከመይ ጌርና ቴብልስ ንስእል ወይ ከዓ ኢንሰርት ንገብር ዝብል ኢና ክንርኢ። መጀመርታ ቴብልስ ነቲ ናትና ኮንተንት ብሬክኣፕ እንዳገበረ ብመልክዕ ኮለምን ኤንድ ሮውስ ክሕዘልና ይኽእል እዩ ማለት እዩ። ኣብዚ መጀመርታ ኢንሰርት ዝብል ኣለና ኣብ ቴብል ዝብል ኦፕሽን ድሮፕ ዳውን ኣለና። ኣብዚ ከዓ ዝተፈላለየ ኣብዚ ሓደ ብሓደ ክንሪኦም ኢና ኦፕሽንስ ዘለዎ ማለት እዩ። ኣብዚ መጀመርታ ክንደይ ኮለምን ንቁመት ኤንድ ንጎኒ ሮውስ ክንስእል ንኽእል ገና ክሊክ ገበርና ሆቨር ጥራይ ጌርና ክንሪኦ ንኽእል ማለት እዩ። ቀፂልና እውን ኢንሰርት ቴብል ንብል ካብኡ እውን ድሮው ቴብል ኣለና። ኣብዚ ላስት ኩዊክ ቴብል ዝብል ኣለና። እዚ ከዓ ፕሪሰት ተዳልዩ ዝፀንሐ እዩ ማለት እዩ። ንኣብነት ብዛዕባ ካላንደር እንድሕር ደሊና ዝተፈላለየ ዓይነት ፕሪሰት ብዛዕባ ካላንደር ኣለና። ምናልባት እቲ ንደልዮ ዘለና ካብ ዝወፃእ እንድሕር ኮይኑ ባዕልና ክንስእል ምስ እንደለካ ኢንሰርት ቴብል ንብል ማለት እዩ። ኣብዚ ኢንሰርት ቴብል ንመርፅ ናምበር ኦፍ ኮለምንስ ኤንድ ናምበር ኦፍ ሮውስ ዝብል ኣለና። ኣብዚ ኦኬ ኢልና ከዓ መሪፅና ክንስእል ንኽእል ማለት እዩ። ንሕጂ ኣብዚ ቴብል ሲልና ክንመርፅ ኢና ማለት እዩ። 4 ኮለምን ኤንድ 2 ሮውስ ኣብዚ መሪፅ ኣለኹ። ንቁመት 4 ኮለምንስ መሪፅ ኣለኹ። ንጎኒ ከዓ 2 ሮውስ መሪፅ ኣለኹ ማለት እዩ። ኣብዚ ክፅሕፍ ዝኾነ ኔም ንኣብነት ቀፂለ ዴት ኦፍ በርዝ ኢለ ክፅሕፍ ክእል ማለት እዩ። ኣብዚ ከዓ ክንመልኦ ኣለና ኢለ ክመርፅ እየ። ኣብዚ ከዓ ዴት ኦፍ በርዝ ከዓኒ ኢለ ከዓ መሊእ ኣለኹ ማለት እዩ። ኣብዚ ከምቲ ብዝሕዝ ዘለና ዳታ እንዳመላእና ኢና ንኸይድ። እዚኣ ሓንቲ መሊአ ናብዚ ካልእቲ ክሰግር እንድሕር ኮይና ታብ ይመርፅ ማለት እዩ። እዚኣ መሊአ ናብዚኣ ክሰግር እንድሕር ኮይና ከዓ ታብ ትብል ኣብ ኪቦርድ ክመርፅ እየ። ከምኡ እንዳበልኩ ንኩለን ክመልአን ይኽእል ማለት እዩ። ካብዚ ቀፂልና ኣብዚ ንሪኦ ዘለና ናይ ቴብል ዲዛይን ከዓ ክሊክ እንድሕር ጌርና ነዚ ንሪኦ ዘለና መልክዕ ሒዙ ኣሎ ማለት እዩ። ኣብዚ ብሓደ ክንመርፅ ንኽእል ኢና ከምዚ እንዳገበርና። ኣብዚ ድሮፕ ዳውን ከዓ ናቱ ፕሪሰት ኣሎ ኣብዚ ክንመርፅ ንኽእል ኢና ማለት እዩ። እዚ ካብ መጀመርታ ቴብል ሲኢልና ባዕልና ኢና ንምልኦ ዘለና ማለት እዩ። ኦኬ እዚ ወዲና ከም ብሓድሽ ባዕልና ካብ መጀመርታ ከዓ ፅሑፍ ጥራይ ፀኒሑ ወይ ቴክስት ፀኒሑ ከመይ ጌርና ከዓ ናብ ቴብል ንእትዎ ከዓ ክንርኢ ኢና ማለት እዩ። ኣብዚ ኔም ኢልና ኣለና። ኣብዚ ኔም ኢልና ኣለና። ቀፂልና ታብ ክብል እየ ፋዘር ኔም ክብል እየ። ቀፂለ እውን ታብ እንድሕር ኢለ ከዓ ዴት ኦፍ በርዝ ክብል እየ ማለት እዩ። ኣብዚ ቀፂለ ታብ ክመርፅ እየ። ዴት ኦፍ በርዝ ክመልእ እየ። ኢንተር ክብል እየ ክቐፅል እየ። ታብ እንድሕር ኢለ ከዓ ከምኡ ክቕፅል ይኽእል እየ ማለት እዩ። ኣብዚ ንሪኦ ዘለና ብብዙሕ ዓይነት ኢና ክንቅፅል ንኽእል ክሳብቲ ናትና ብዙሕ ዳታ ማለት እዩ። ሕጂ መጀመርታ ነዛ ቴብል ፅሑፍ እዩ ፀኒሑ ዘሎ። ንዓዓ እንድሕር ቴብል ክነእትዋ ኮይና መጀመርታ ሰሌክት ክንገብሮ ወይ ክንመርፆ ኣለና። ቀፂልና ኣብዛ ኢንሰርት ትብል ዘላ ኣብ ቴብል ኬድና ኮንቨርት ቴክስት ቱ ቴብል ንብላ ማለት እዩ። እቲ ፅሑፍ ዘሎ ቴብል ክኣትዎ ኣብ በዝሒ እንድሕር ኮይኑ ከዓ በዚ ንሪኦ ዘለና መልክዕ ከዓ ናምበር ኦፍ ኮለምንስ 3 ከም ዘለና ኣብዚ ሕጂ እንታይ ንመርፅ ኣውቶፊት ኮንተንትስ ንብላ ልክዕ በቲ ዘሎ ባዕላ ዓቂና መሪፀ ከዓ ክተዳልወልና ማለት እዩ። ኣብዚ ኦኬ ንብላ ልክዕ በዚ ንሪኦ ዘለና ከዓ
እተን ክንፈን ዝነበራ ረውስ መሪፃ ከዓ ኣብ ቴብል እትያትልና ኣላ ማለት እዩ። ክቡራት ተኸታተልትና እዚ ክንከታተሎ ዝፀናሕና ብዛዕባ ከመይ ጌርና ቴብል ክንስእል ወይ ኢንሰርት ክንገብር ንኽእል ዝብል ትምህርቲ ንሎማዓንቲ ኣብዚ ተወዲሎ ኣብ ቀፃሊ ብተመሳሳሊ ትሕዝቶ ክሳብ ንራኸብ ሰላም ቅነ